እዚ ድምፂ መድረኽ ኤርትራውያን መደብ መንእሰያት እዩ። መደብ መንእሰያት ሰሙናዊ ሓሙስ ሓሙስ ንፍርቂ ሰዓት ካብ ሰዓት 8 እስካብ ሰዓት 8:30 ብኣቆፃፅራ ኤርትራ ኣብ ሳተላይት ናይልሳት 11678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዝፍኖ መደብ እዩ። መደብ መንእሰያት ኣብ ጉዳይ መንእሰያት ዘተኮረ፣ ነቲ ኤርትራዊ መንእሰይ ዝሓልፎ ዘሎ ኩነታት ዘንጸባርቕን ዲሞክራሲያዊ ለውጢ ኣብ ኤርትራ ንምርግጋጽን ብግዱሳት መንእሰያት ኤርትራውያን ዝዳሎ መደብ እዩ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። إذا الشعب يوما أراد الحياة فلا بد أن يستجيب القدر. إذا الشعب يوما أراد الحياة فلا بد أن يستجيب القدر. إذا الشعب يوما أراد الحياة فلا بد أن يستجيب القدر. ولا بد لليل أن ينجلي، ولا بد للقيد أن ينكسر. ومن لم يعانقه شوق الحياة تبخر في جوها واندثر، فويل لمن لم تشقه الحياة من صفعة العدم المنتصر. كذلك قالت لي الكائنات وحدثني روحها المستتر. كذلك قالت لي الكائنات وحدثني روحها المستتر. እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ከመይ ቀኒኹም ክቡራት ተኸታተልቲ ሬድዮ መድረኽ መደብ መንእሰያት? ፌሩዝ ቀይሲ እየ ዘለኹ ምሳኹም። ሎሚ 6 ሕዳር 2014 ድማ ነቲ መቐጸልታ ናይቲ ኣብ ዝሓለፈ ሓሙስ ዘቕረብናልኩም ቃለ መሕተት ምስ ኣባላት ዓርቢ ሓርነት ካብ ኣስመራ ሒዘልኩም ቀሪበ ኣለኹ። እዚ ነቲ ኣብ ውሽጢ ኤርትራ ብምሉእ ህዝቢ ኤርትራ ዝካየድ ዘሎ ስቕታዊ ቃልሲ ናብ ዓወታዊ ተባዕ ቃልሲ ዘሰጋግረና ዘሎ በዞም ጀጋኑና ኣብ ኣየር ዝተፈነወ ዕቱብ ዘተ ንዓና ነቶም ኣብ ወጻኢ ዘለና ዝዓበየ ሓላፍነት ዘሰክመናን ብሓድነት ንቕድሚት ክንደፍእ ከም ዘለና ዘዘኻኽረናን መልእኽቲ እዩ። እቶም ኣብ ውሽጢ ኤርትራ ዘለኹም መንእሰያት ድማ ነዛ ኣብ ገምገም ናይ ውድቀት ዘላ ኤርትራና ከተድሕኑ እትኽእሉ ንስኹም ኢኹም። ኣሰር ናይዞም ጀጋኑ ብምስዓብ ነቲ ኣብ ዝካየድ ዘሎ ተባዕ ቃልሲ ኢደይ ኢድካ ክትብሉ ዝዕድም ተባዕ ስጉምቲ እዩ። እምበኣርከስ ክቡራት ተኸታተልቲ፣ ነቲ ሃገርናን ህዝብናን በጺሕዎ ዘሎ ዝኸፍአ ኩሉ መድያዊ ውድቀት መልሲ እንህበሉን ይኣክል ንምልካዊ ስርዓት እንብለሉን ግዜ በሲሉ ስለ ዘሎ፣ መላእ ህዝቢ ኤርትራ ኣብ ውሽጥን ወጻእን ዘሎ፣ ብፍላይ ድማ መንእሰይ፣ ኣሰር ናይ ህዝቢ ቡርኪና ፋሶ ተኸቲልና፣ ካብዚ ሕሰምን መከራን ወጺና፣ ነዛ እነፍቅራ ሃገርና ብዲሞክራስያዊ ኣገባብ ንኸነመሓድራ መጸዋዕታ ካብ ጀጋኑ ይቐርበና ኣሎ እሞ፣ ሃየ፣ ነቲ ተባዕ መርሖኦም ስዒብና ኣለናልኩም ንበሎ። ሳሚ፣ ተመስገን፣ ንዓና ክትዛረቡ ምምራጽኩም፣ ሕራይ ምባልኩም ብጣዕሚ እየ ዘመስግነኩም። እቲ ብወረኹም ንሰምዖን ሕጂ ድምጽኹም ክሰምዕ ምኽኣለይ ከኣኒ ብጣዕሚ እዩ ዘሐጉሰኒ። ቀጺለ እቲ ኣብቲ ስራሕ ናይ ዓርቢ ሓርነት ስጋብ ክንደይ ብርቱዕ እዩ ምስቲ ዘሎ ጸቕጢ ኣብቲ ዓዲ። ከመይ እዩ እቲ ናትኩም ደይ ቱ ደይ፣ እቲ ናትኩም መዓልታዊ ናብራ፣ መዓልታዊ ናብራ ክትሰርሕዎ ከሎ፣ መዓልታዊ ናብራ ክትነብርዎ ከለኹምን እቲ መዓልታዊ ናይ ዓርቢ ሓርነት ስራሕ ክትሰርሑ ከለኹምን ቁሩብ ኣብ ሓንጎለይ ምእንቲ ክቐርጾ ክትነግሩኒ ትኽእሉ? ኣብ ዓርቢ ሓርነት ምንጣፍ ቀሊል ነገር ኣይኮነን። ኣዝዩ ስቱርነት፣ እንደገና እቲ ናይ ነብስኻ ብሓደጋ ምእታው ኩነታት ስለ ዘሎ ስቱርነት ዝሓትት ስራሕ እዩ። ቀሊል ስራሕ ኣይኮነን። እዚ ኸኣ ምስቲ መዓልታዊ ዕለት እንጌራኻ ንምምእራር ትገብሮ ኮለል፣ ኣብ ርእሲኡ እውን ንዓርቢ ሓርነት ሓበሬታታት ዘገድስ ንምምእራር፣ ከምኡ እውን እቲ ብዓርቢ ሓርነት ዝዳሎ ገለገለ ስራሓት ንምፍጻም እውን ኣገዳሲ ተልእኾታት ንክትፍጽም ኮለል ምባል እውን ኣሎ። ሶ ኩሉ ሙሉ ርኢኻ ካብ 4 ክሳብ 6 ሰዓት ኣብ መዓልቲ ኢና ንድቅስ እንተበልኩ፣ ካብ ሓቂ ዝረሓቕ ኣይኮነን። ሕጂ ከምዚ ክትገብር ከለኻ እውን ለይቲ ሰብ ደቂሱ ከሎ፣ እቲ ናይ ጸጥታ ኣካል ይረኽቡኻ። ንሶም ብመኪና ክጎዩኻ ይጅምሩ፣ ንስኻ እውን ተሽክዕ ብድሕሪኡ። ከምኡ ብሶም ብብረት፣ ንሕና ኸኣ ብብርዒ ወይ ብፒሮ ነቲ ዝመስለና ሓሳባት ኣብ ወረቐት ኣስፊርና ኢና እቲ ናትና ቃልሲ ነካይዶ ዘለና። ስለዚ ቀሊል ነገር ኣይኮነን፣ ግን ሓደ ጽቡቕ ነገር ዘሎ እንታይ፣ ክሳብ ዝለይቲ ሎሚ ዝወረደና ጉድኣት ወይ ዝወረደና ሕማቕ ነገር የለን። ተስፋ ንገብር ከኣ እዚ ነገር ከም ዘለዎ ቀጺሉ ኣብቲ ንደልዮ ዘለና ሸቶ ክንበጽሕ። ግን ኣብነት ንኽኾነኪ፣ ከምቲ ዝበልክዮ ገለ ኣምር ንኽህልወኪ፣ ሓደ ግዜ እንታይ ጌርና፣ ድሕሪ እዚ ናይ ቪቫ ፎርቶ ንዕኡ ፖስተር ክንልጥፍ ነይሩና። ሕጂ እቲ ፖስተር ክልጠፍ ተኾይኑ ኣብ ሓደ ቦታ ኣብ መይን ጎደና ናይ ኣስመራ ይኸውን። ስለዚ ኣጋጣሚ ኣብቲ ቦታ ግን እቶም ናይ ጸጥታ ወይ ዋርድያ ጸኒሖም፣ ሶ እንታይ ክንገብር ነይሩና? ክንጽበ ነይሩና። ተጸቢና ተጸቢና ኣይሰለጠን። ስለዚ እቲ ዝነበረ ኣማራጺ እንታይ እዩ? ከምዚ ግዳም ሓደር ተመሲልካ ኣብቲ ማርሻ ቤዲ ምድቃስ እዩ። ሽዕኡ እቶም ናይ ዋርድያ ወይ ከዓ ናይ ጸጥታ ኣባላት ካብቲ ቦታ እልይ ኣብ ዝበልሉ ነታ ፖስተር ልጥፍ ኣቢልካ ምኽያድ ነይሩ እቲ ዝመጸና ሽዑ ሓሳብ። ሶ ነዚ ከምኡ ጌርና። ሕጂ ኣብቲ ግዜ እቲ ጥሪ ነይሩ። ኣብ ጥሪ ኣብ ኣስመራ ከመይ ዝኣምሰለ ቁሪ ከም ዘሎ ኩልኻትኩም ትስሕትዎ ኣይመስለንን። ሕጂ ከምዚኢታት እውን ትገብር ኢኻ ማለት እየ። እዚ ክብል ከለኹ ግን ብዙሕ ከቢድ ወይ ድማ እዚ ኣሸጋሪ ነገር ኮይነ ኣይኮነን፣ ግን ንኣብነት ክበኪ ኢለ እየ። Thank you። የቐንየለይ ሳሚ። እቲኣ ካልኣይቲ ሕቶይ፣ ኣብዚ ቀረባ ግዜ ሓንቲ መጽሔት ወፂኣ ኣላ። ኣብቲኣ መጽሔት እውን ንዓርቢ ሓርነት ተሰይሞም እዮም፣ ሽም መንሽን ገይሮሞም እዮም ንዓርቢ ሓርነት፣ ሪፓብሊክ ትበሃል። ሕጂ እንታይ እዩ ዘርኢ እዚ ንዓይ ማለት እዩ፣ ብወገነይ ካልእ ምንቅስቓሳት ከም ዘሎ ኣብቲ ዓዲ እዩ ዘርእየኒ እሞኒ፣ ንስኻትኩም ከ ረኣየኩም ድዩ እቲ ኦብቪየስ ብዓይኒ ዝረአ ምንቅስቃሳት ንስኻትኩም ብዘይካ ዓርቢ ሓርነት ማለት እዩ ኣብቲ ዓዲ ይረኣየኩም ድዩ? ካልኣይ ከ እንታይ ይስምዓኩም እቲ ናትኩም ዕላማ ሒዙ ካልእ ሰብ ይንቀሳቐስ ከም ዘሎ ክትርእዩ ከለኹም? እወ፣ ርግጽ ኣሎ። እዛ ሪፓብሊካ ትብል መጽሔት ርኢናያ ኣለና። እውን ንዓርቢ ሓርነት ሜንሽን ገይሮሞም ኣለዉ ወይ ጠቒሶሞም ኣለዉ ከም ሓደ ጽቡቕ ዕዮ ወይ ጽቡቕ ኣብነት። ሕጂ እዚ እንታይ እዩ ዘርእየካ? ኣብ ኤርትራ ብጀካ ኣባላት ዓርቢ ሓርነት ካልኦት ዝንቀሳቐሱ የለውን ክትብል ኣሰካፊ እዩ። ብዙሓት ክህልዉ ናይ ግድን እዩ። እቲ ምንታይሲ እቲ ዘሎ ኩነታት ንኸምኡ ዝእምት ወይ ከዓ ንኸምኡ ዝዕድም ስለ ዝኾነ፣ ንኣብነት ኣብ ነፍሲ ወከፍ ስድራ ቤት ኤርትራሲ ሎሚ ንመንግስቲ ዘየማርር ወይ ድማ ንመንግስቲ ዘይሓሚ የለን። እዚ ዝኾነሉ ከዓ እቲ ነፍሲ ወከፍ ስድራ ቤት፣ ኤርትራዊት ስድራ፣ ገለ ካብ ስድራ ቤታ፣ ገለ ካብ ኣባላት ቤተሰባ ኣሰዊኣ ወይ ድማ ኣሰንኪላ እያ። እቲ ፍረ ጻማ ወይ ድማ እቲ ሕጂ ዘለናዮ ኩነታት ግን ኮይኑ ኮይኑ ኣዝዩ ዘጉህን ዘሕዝንን እዩ። ስለዚ በዚ ምኽንያት ብዙሕ ሰብ እዩ ዝጉሂ፣ ብዙሕ ሰብ እዩ ዝቃወም። ስለዚ ብጀካ ኣባላት ዓርቢ ሓርነት ካልኦት ኣብ ውሽጢ ኤርትራ ዝንቀሳቐሱ ናይ ለውጢ ኣካላት ክህልዉ ናይ ግድን እዩ ኢና ንብል። ኣነ ክሓተኩም ዝደሊ፣ ናብራ፣ ክብረት ናብራ ከመይ ኣሎ እስከ ግለጸለይ። ሽጉርቲ፣ ባኒ፣ ስጋ፣ ገለ መለታት ክንደይ ዋግኡ? ብጽቡቅ ማለት እዩ፣ ብዝፈላለ ነገር ኣሎ። እዋ፣ እዚ ብዛዕባ ሃለኽቲ ወይ ክብሪ ዋጋ ክትዛረብ እኳ ኣዝዩ ዘጨንቕ እዩ። ኣዝዩ እዩ ዘሕዝነካ። እቲ ምንታይሲ ንሓንቲ ባኒ ካብ 4 ቅርሺ ክሳብ 5 ቅርሺ ይበጽሕ። ሓንሳብ ሓንሳብ እቲ ባኒ ብእቶም እንዳ ፎርኖ ብኮንትሮባንዳ ዘምጽእዎ ፊኖ ገይሮም ዝሰርሕዎ ባኒ ኣሎ። እቲ ባኒ ንሱ ሕጂ ንኽትረኽቦ ግን ኣዝዩ ኣሸጋሪ እዩ እምበር፣ ኣራውንድ ዳርጋ 3.50 ይኸውን እዩ። ግን እቲ ዘሕዝን እንታይ እዩ? ሎሚ ኣብ ኤርትራ እቲ ሰሪሑ ዝኣቱ ሰብ፣ ንኣብነት ናይ መባእታ ደረጃ መምህር እንተኾይንካስ፣ ዳርጋ ካብ 790 ክሳብ 800 ብዘሎ እዩ እቲ ናትካ ደሞዝ። ከምኡ ናይ ጁኒየር መምህር ወይ ድማ ናይ ማእከላይ ደረጃ ካብ 1000 ክሳብ 1100 እዩ። ናይ ሃይ ስኩል ተኾንካ ከዓ ካብ 1200 ከምኡ ክሳብ 1400 ኣቢሉ ይበጽሕ ይኸውን እዩ። ሕጂ እቲ ሓደ ስድራ ሓሙሽተ ቆልዑ፣ ሽዱሽተ ቆልዑ ዝኣባላታ ስድራ እንተሃሊካ ግን እቲ ነፍሲ ወከፍ ቆልዓ ባኒ ክትገዝኣሉ፣ ባኒ ገዚእኻ ምሳሕ ድራር ክትቅርበሉ ዘሎ ተኽእሎታት ኣዝዩ ከቢድ እዩ። ምኽንያቱ እቲ ዳርጋ 80፣ 70 ሚእታዊት ናይቲ መሃያኻ ናብዚ ዕለታዊ እንጌራ ናይ ስድራኻ እዩ ዝውዕል ዘሎ ማለት እዩ። ዋላ ሓንቲ እዚ ብዘይ ናይ ገዛ ክራይ፣ ብዘይ ናይ ገዛ ናይ ሊቺ፣ ናይ ማይ ማለት እዩ። ካብ ኩሉ ዘገርመካ ንኣብነት ንሓንቲ ዕታር ቁስጣ ዳርጋ 20 ናቕፋ ኣቢሉ እዩ በጺሑ ዘሎ። ከምኡ እውን ማይ ኣዝዩ ኣሸጋሪ እዩ። ሕጂ ምስቲ ከምኡ ምዃኑ ንሓንቲ ፊስቶ ማይ 200 ናቕፋ ኣቢሉ ይበጽሕ። እዚ ኸኣ ዘሕዝነካ ኸኣ ናይ ማይ እውን ክፈል ትበሃል። ማይ ዘየለ ከሎ ናይ ማይ ሕሳብ ወይ ቢል ይመጸካ። ከምኡ ናይ ኤሌክትሪክ። ሕጂ ኩሉ ኩሉ ክትርኢ ከለኻ እቲ ኩነታት ሃለኽቲ ወይ ድማ ኩነታት መነባብሮ ኣዝዩ ዘተሓሳስብ እዩ። ከም ግቡእ መንግስቲ ነቲ ቤዚክ ዝበሃል፣ ነቲ ኣገደስቲ ዝበሃሉ ቀረባት ከቕርብ ይግብኦ ነይሩ። ብኡ መጠን ድማ ንዕዳጋ ከረጋግእ። ግን ኣብዚ እዋን እዚ መንግስቲ ንህዝቢ ፍጹም ደገፍ የብሉን። ህዝቢ እውን ደገፍ፣ ናብቲ መንግስቲ ዝነበሮ ደገፍ ሓንሳብን ንሓዋሩን ኣቋሪጽዎ ኣሎ። እዚ ኸኣ ጽቡቕ እዩ በቲ ሓደ ወገን፣ እቲ ምንታይሲ ኣብ መጨረሽኡ ናብቲ ዝድለ ዘሎ ናይ ለውጢ ምንቅስቓስ ንኽንኣቱ ሓደ ቀንዲ ረቋሒ ስለ ዝኾነ እዩ። ሳሚ፣ ተመስገን፣ ኣነ እንታይ ክሓተኩም ደልየ ኣለኹ መሲልኩም? እንታይ ይስምዓኩም እዞም ንሕና ንሱ፣ ንሱ ንሕና እንዳበሉ ናብ ኤርትራ ዝመላለሱ ኤርትራውያን ክትርእዩ ከለኹም? ካልኣይቲ ሕቶይ ድማ፣ እቲ ተጋዳላይ ናይ ህዝባዊ ግንባር ዝነበረን ሕጂ እውን ዘሎን፣ እቲ ኩሉ ግፍዕታት ክርኢ ከሎ፣ እዚ ኩሉ ግፍዕታት ዝግበር ዘሎ ክርኢ ከሎ፣ ዋላ ብደምሂት ተዓብሊሉ እቲ ህዝቢ ከምዚ ወዲቑ ክርኢ ከሎሲ እንታይ ይገብር ኣሎ? ወይ ከዓኒ እንታይ ኮይኑ እዩ ስጋብ ሕጂ ሱቕ ኢሉ ዘሎ? ኦኬ፣ ደገፍቲ ናብ ኤርትራ ክመጹ ከለዉ፣ እወ፣ እዞም ኣብ ደገ ዘለዉ ኤርትራውያን፣ ንሕና ንሱ፣ ንሱ ንሕና እናበሉ ዓመት መጸ ነስመራ ወይ ድማ ንኤርትራ፣ ከምኡ እውን ንሳዋ ክወርዱ ክትርኢ ከለኻ፣ ኣዝዩ ዘተሓሳስበካ። ኣብዚ ሰዓት እዚ ኤርትራ ኣብ ኣዝዩ ሕማቕ ኩነታት፣ ህዝቢ ኤርትራ እውን ከምኡ ኣብ ኣዝዩ ሕማቕ ኩነታት እዩ ዘሎ። ሕጂ ነዚ ርኢኻ፣ ነዚ ኣብ ግምት ኣገናዚብካ ክትዛረብ ከለኻ፣ እቲ ናቶም ተግባር ዳርጋ ኣብ ርእሲ ሬሳታት ወይ ድማ ኣብ ርእሲ ምዉታት ከም ዝስዕስዑ ዘለዉ ወይ ከም ድብሉ ዘለዉ ኢኻ ትወስዶ። ዘሕዝን ግን ህዝቢ ኤርትራ ኣዝዩ ክቡር ዝኾነ ባህሊ፣ ጭዋ ዝኾነ ባህሊ እዩ ዘሎ። ሬሳ ብጣዕሚ ክቡር እዩ። ሶ ሬሳ ክሓልፍ ከሎ እንታይ ኢኻ ትገብር? ደው ኢልካ ክልቲኡ የእዳውካን ኣጣሚርካ ኢኻ ተሕልፎ። ኣብዚ ዘለናዮ ግዜ ግን ከምዚ ትሪኦ ዘለኻ እዩ። እዚ ንሳቶም ዝገብርዎ ዘለዉ ነቲ ባህልን ንቡርነትን ወይ ከዓ ክውንነትን ናይ ዓድና ኣብ ግምት ዘየእቱ ኣይኮነን። ፈቐዶ ሳዋ ከይድካ ምስዕሳዕ፣ ፈቐዶ ኣብዚ ኣብ ኣስመራ መጺኻ እውን ኣብ ባራትን ዲስኮታትን ህዝቢ ጠምዩ እናሓደረ፣ ጸሚኡ እናሓደረ፣ እሞ ኸዓ ተመሊስካ፣ እዛ ዓዲ ከማና ዝኣምሰለ ዓዲ የለን፣ ከም መራሕትና ዝኣምሰሉ መራሕቲ የለውን ክትብል ከለኻ ኣዝዩ ዘተዓዛዝብ እዩ። ህዝቢ እውን ብጎቦ ዓይኒ እዩ ዝጥምቶም ዘሎ። ግን ኩሉ ግዜ እንታይ እዩ፣ ሓንቲ ትወድቕ ዘላ ወይ ድማ ትዓኑ ዘላ ገረብ እንታይ ኢኻ ትገብራ? ኣይትተኽላን ኢኻ ወይ ክትተኽላ ኣይትደልን ኢኻ። እንታይ ደኣ ኢኻ ክትገብር? ፋስ ወይ ከዓ ምሳር ኢኻ ተብዝሓላ። ስለዚ እዚኦም እውን ከምኡ እዮም ዝገብሩ ዘለዉ። ነቲ ድሮ ናብ ምውዳቑ ተቓሪቡ ዘሎ ስርዓት መሊሱ ንኽወድቕ እዮም ዝገብሩ ዘለዉ እምበር፣ ብዙሕ ዝሕግዝዎ ወይ ድማ ነዚ ስርዓት ደው ከብልዎ ዝኽእሉ ሰባት ኣይኮኑን። ደሓር ካብኡ ሓሊፉ ከዓ እንታይ እዩ፣ መብዛሕትኡ ግዜ እቲ ንመንግስቲ ዝድግፍ ሰብ ወይ ድማ ነዚ ዘሎ ስርዓት ዝድግፍ ሰብ ገለ ብኮ ዘለዎ፣ ገለ ናይ ዘርኢ ጸገም ዘለዎ፣ ገለ እውን ናይ ረብሓ፣ ገለ ብዘይፍላጥ፣ ገለ ከዓ ሜይቢ እንታይ ኢኻ ትብል፣ ሓሶት ሃገራውነት ዘለዎ እውን ክኸውን ይኽእል እዩ። እቲ ካብ ኩሉ ዘሕዝነካ ግን ካብ ኤርትራ ወፂኦም ብሱዳን፣ ብሳህራ፣ ብሊብያ፣ ብማእከላይ ባሕሪ ቢሮም ናብ ኤውሮጳ ምስ ሰገሩ ተመሊሶም ኣብ ናይ ህግደፍ ጎይላታት ክስዕስዑ ክትርኢ ከለኻ፣ ካብኡ ሓሊፎም እውን ናብ ኤርትራ ክመፁ ናይ ጣዕሳ ወረቐት መሊኦም ክትሪኦም ከለኻ ኣዝዩ ዘሕዝነካ። እቲ ገለገለ ሰባት ኣብ ተዘራርበሉ እዋን ከዓ እንታይ እዮም ዝብሉ? ንሕናስ ናፍቖት በርቲዕና ይብሉ። እዚ ናፍቖት ግን ልዕሊ ሰቦም ወይ ድማ ልዕሊ ካልኦት ኤርትራውያን ናፍቖት ሃልይዎም ኣይኮነን። እዚ ግን እንታይ እዩ ዘርእየካ? እዚኦም ኣዝዮም ሕልንኦም ዝደኸዩ ወይ ድማ ሕልንኦም ዝጠፈሹ ሰባት እዮም። እቲ ምንታይ ብዛዕባ ሓዎም፣ ብዛዕባ ጎረቤቶም፣ ብዛዕባ ዓዶም ሃገሮም ዘይግደሱ ሰነፋት ሰባት እዮም። ግን እዚ ነቲ ኣብ ውሽጢ ዓዲ ዘሎ ህዝቢ መሊሱ እዩ ዘሕርቆን ዘሕርኖን። ስለዚ ነቲ ዘሎ ስርዓትን ኣካይዳን ንምእላይ ድማ ሓደ ስጉምቲ ንክወስድ ከተባብዖ እዩ። ካልእ እቶም ተጋደልቲ ሎሚ ህዝባዊ ግንባር የላን ኢልካ እንተተዛረብካ ጌጋ ኣይኮነን። እቲ ዘሎ ስርዓት ናይ ሸፋቱ ስርዓት እዩ። ነቶም ኩሎም እንታይ ኢኻ ትብሎም ተጋደልቲ፣ ብፍላይ ብዙሓት ኮነሬላትን ከምኡ ዝኣምሰለ መዓርግን ዘለዎም ኣዝዮም ደስኪሎም ኣብ ገዛ ኮፍ ኢሎም ዋላ ሓንቲ ዘይብሎም እዮም ዝውዕሉ። እዞም ሰባት እዚኣቶም ከዓ ኣብዚ ሰዓት እዚ እቲ መንግስቲ ኣዝዩ ሕማቕ መንግስቲ፣ ነቲ ንሳቶም ዝተቓለስሉ ዕላማን ራእን ዘይውክል ስርዓት ምዃኑ ተረዲእዎም ድሮ እውን የዕዘምዝሙን ዓው ኢሎም ክዛረቡ ጀሚሮም ኣለዉ። ስለዚ እዚኣቶም እውን ድሕሪ ዝተወሰነ ግዜስ ወይ ድማ ኣብ ቀረባ ግዜ ነዚ ዝካየድ ዘሎ ናይ ህዝቢ ምንቅስቓስ ዘይድግፍሉ ምኽንያት ዘሎ ኮይኑ ኣይረኣየናን። How do they explain that with so much suffering inside the country, so much frustration, there hasn't been any violence, I mean, widespread violence across the nation, no rioting, no popular uprising like in Egypt or Tunisia, for instance? እወ፣ ብርግጽ ምስቲ ዘሎ ምረትን ምስቲ ዘሎ ሕርቃንን ህዝቢ ኤርትራ ስለምንታይ እዩ ኣንጻር እዚ መንግስቲ ክለዓል ዘይከኣለ ኢልካ ክትሓትት ንቡር እዩ። እንተኾነ ግን ነዚ ምስቲ ናይ ኣራብ ስፕሪንግ ከተወዳድሮ ቁሩብ ኣሰክፍ የብል እዩ። እቲ ምንታይ እዩ፣ እቲ ናይ ኣራብ ስፕሪንግ ናይ በዓል ግብፂ፣ ሊብያ፣ ካልኦት ከምኡ ዝኣምሰላ ሃገራት ዝተኸብረ ህዝባዊ ናዕቢ ኣብ ኤርትራ ክኽሰት ይከኣል እዩ። ግን ክሳብ ሎሚ ከይተኸስተ ምጽንሑ ከዓ ናቱ መግለጺታት ኣለዎ። ሓደ ካብኡ እንታይ እዩ፣ ኣብ ኤርትራ ዘሎ ናይ ቴክኖሎጂ ቅሩብነትን ወይ ድማ ናይ ቴክኖሎጂ ኣክሰስን፣ ከምኡ እውን እቲ መንግስቲ ዝገብሮ ዝለዓለ ኢንቨስትመንት ናይ ሓበሬታ ምዕፋን ስራሕን እዩ። ንኣብነት ኣብቲ ኣብ ኣራብ ስፕሪንግ ዝካየደሉ ዝነበረ ግዜ ዝኾነ ብዛዕባ እሱ ኣብቲ ሃገራዊ ቴሌቪዥን፣ ሬድዮ ወይ ጋዜጣ ዝተጻሕፈ ነገር የለን። ብዘይክኡ እውን እቲ ሳልሳይ ነጥቢ እንታይ እዩ? ክሳብ ዝለይቲ ሎሚ ህዝቢ ኤርትራ ክሳብ፣ I mean፣ ቁሩብ ቅድም ዝበለ ዓመት፣ maybe 2 ዓመት ኣቢሉ፣ ኢቭን ክሳብ ዝለይቲ ሎሚ እውን ብዙሕ ነቲ ናይቲ ስርዓት መራሒ ከም ነቢ፣ ነቲ ህዝባዊ ግንባር ሒዝዎ ዝኣተወ ፖሊሲ ወይ ድማ ኣይዲዮሎጂ ከዓ ከም ሓደ መጽሓፍ ቅዱስ ወይ ድማ ከም ቁርኣን ገይሩ እዩ ዝርእዮ። ሕጂ ንከምዚ ዝኣምሰለ ህዝቢ ምስቲ መንግስቲ ዘለዎ ርክብ ኣብቂዑ ነቲ መንግስቲ ናይ ምቅዋም፣ ነቲ መንግስቲ ናይ ምብዳህ ስጉምትታት ክወስድ ኣዝዩ ነዊሕ ግዜ እዩ ዘድልየካ። ሕጂ ግን ኮይኑ ኮይኑ እቲ ጽቡቕ ነገር ኣዝዩ ውሑድ እዩ። እቲ ክፉእ ነገር ግን ስለ ዝበዝሐ እቲ ህዝቢ ካብቲ ዝነበሮ እምነትን እቲ ኣብቲ ልዕሊ መንግስቲ ዝነበሮ ኣረኣእያን ለዊጡ ኣብዚ ሰዓት እዚ ነቲ ዝቐርበሉ ዘሎ ኣብያታትን ጻውዒት ኣብያ ምስማዕ፣ ካብኡ ሓሊፉ እውን ነቲ መንግስቲ ንኽብድህ ይረአ ኣሎ ማለት እዩ። ንኣብነት ኣብዚ ዝሓለፈ ኣብ ግንቦት 24 ኣብ ሓለፍቲ መንግስቲ ወይ ተጋደልቲ ተኣኪቡ ዝተገብረ ዋዕላታት ኣብኡ ዝተሓተተ ሕቶታት ኣዝዩ በዳህቲ ሕቶታት እዩ ነይሩ። እዚ እንታይ ዘርእየካ? እቲ ህዝቢ ዜሩ ዜሩ ነቲ ስርዓት ንኽቃወሞን ንኽብድሆን ይዳሎ ከም ዘሎ እዩ። ግን ምስቲ ዝነበረ፣ ምስቲ ዘሎ ናይ ቴክኖሎጂ ከምኡ እውን ሓበሬታ ናይ ምዕፋን ዝነበረ እምነትን ራእን ኣረኣኢኻ ግን፣ well፣ እወ፣ ግዜ ወሲዱ ክኸውን እዩ፣ ግን ኣይተሓዘሉን እዩ፣ ኣይደንጎየን በሃላይ እዩ። ናይ መጨረሻ ሕቶ ኣነም ክሓተኩም፣ ኣብዚ ሰዓት እዚ ብዙሕ ገበናት ይግበር ምዃኑ፣ ሕጂ ንኣብነት ኣብዚ ቀረባ ግዜ ናተይ ናይ ቀረባ ቤተሰበይ ኣብኡ ከይዳ ነይራ፣ ቦርሳኣ ክልተ ሻዕ ከም ዝተሰረቐት ነጊራትኒ። ብዙሕ ገበናት ዝግበር፣ እቶም ኣብኡ ዘለዉ ኢሉሚናቲ ተባሂሎም ዝፍለጡ ከም ዘለዉ ኣዕሊላትኒ ነይራ። እሞ እንታይ ዓይነት ገበናት እዩ ዝግበር ዘሎ? ከምቲ ክግለጽ ከሎ ኣስመራ እታ ወላ ሓንቲ ገበን ዘይብላ ከተማ ኣብ ዓለም ተባሂላ እያ ክትጥቀስ ጸኒሓ ስጋዕ ሕጂ። እሞ እንታይ እዩ ዝቕየር ዘሎ? ኣብ ኣስመራ ገበናት ይረአ ኣሎ። እሱ ከዓ እንታይ እዩ? እቲ ዘሎ ኩነታት መነባብሮ፣ ጥሜት፣ ዘይ ናይ ጸጥታ ፖሊስ የለን። ከምኡ እውን እቲ ዘሎ ናይ ኤሌክትሪክ ኩነታት ኣብ ግምት ርኢኻ፣ እቲ መንግስቲ ኮነ ኢሉ ነቲ ጸጥታን ርግኣትን ናይታ ከተማ ንምርባሽ ዘተኣታትዎ ዘሎ ፖሊሲ ክትብል ትኽእል ኢኻ። ካብኡ ሓሊፉ እንታይ እዩ? እቶም ዝሕልዉ ዝነበሩ ህዝባዊ ሰራዊት እውን በቃ ዳርጋ ዝኸይድ ሰብ ወይ ድማ ዋርድያ ዝወፅእ ሰብ ሎሚ የለን። ሕጂ እዚ ኩሉ ኩሉ ነቲ ኩነታት ናብ ኣዝዩ ሕማቕ ኩነታት ኣድሂብዎ ኣሎ። ሓቂ እዩ፣ ናይ ምስራቕ ወይ ድማ ኣይኮነስ ህይወት ናይ ምጥፋእ ኩነታት እውን ይረአ ኣሎ። ንኣብነት ኣብዚ ዝሓለፈ ቁሩብ መዓልታት ወይ ድማ 2 ሰሙን ኣቢሉ ይኸውን፣ ኣብ ርእሲ ሓደ ነዊሕ ዓመታት ኣብ ሚኒስትሪ ዜና ዝሰርሐ ጋዜጠኛ ስምኦን ዘውደ ዘገጠመ ናይ ህይወት ሓደጋ ወይ ድማ ናይ ሞት ሓደጋ ሓደ ኣብነት እዩ። ስለዚ ሎሚ ኣስመራ ስግኣት ዘለዋ ወይ ቅሳነት ዘለዋ ብዘይ ፍርሒ ክትንቀሳቐሰላ እትኽእል ዓዲ ወይ ከተማ ኢልካ ምዝራብ ኣይከኣልን። Can I just ask one very brief question? There was a mention that some of the senior officers are now speaking out loudly. Okay. Just explain what's going on, because I didn't understand. There was no explanation for what is going on about that. ማለት ሓቂ እዩ። ምክንያቱ ዌል፣ እቶም ላዕለዎት ሰበ ስልጣን መንግስቲ ብዙሓት ካብኣቶም ተኣሲሮም፣ ብዙሓት ካብኣቶም እውን ተረፊጦም ወይ ድማ እንታይ ኢኻ ደስኪሎም እዮም ዘለዉ። ስለዚ ዳርጋ 80 ካብ ሚእቲ ናቶም ቁሱላት እዮም። ኩሉ ግዜ ከዓ ከም ሰብ ቁስልኻ እናርከስካ፣ ቁስልኻ እናባሕጀርካ ኣይትነብርን ኢኻ። ኣብ ሓደ ግዜ ነቲ ቁስልኻ ፈውሲ ክትደልየሉ ንቡር እዩ፣ ናይ ግድን እዩ። ስለዚ ከምኡ ስለ ዝኾነ ከዓ ኣብዚ ሰዓት እዚ ዓው ኢሎም ክዛረቡን ነቲ መንግስቲ ወይ ድማ ነቲ ስርዓት ክብድህዎን ዝረኣዩ ዘለዉ። እዚ ከዓ ንቡርን፣ ኣይ ቲንክ፣ ግዜኡ ሓልዩ ዝመፅእ ዘሎ ምዕባለን እዩ። ኦኬ፣ ሳሚ፣ እቲ ኩላትና ወላ ኣብ ደገ ዘለና ነቲ ህዝቢ ኤርትራ ብሓንሳብ ሓድነት ፍጠሩ፣ ብሓንሳብ ስርሑ፣ ተለዓሉ፣ መሰልኩም ሕተቱ፣ መሰልኩም ክኽበረልኩም ኣለዎ እንዲና ንብል። ንስኻ ኸኒ ኣብዚ ኣጋጣሚ እዚኣስ ንህዝቢ ኤርትራ ኣብ ውሽጥን ኣብ ደገን ንሰራዊት ንኩሉ እንታይ ክትብል ትደሊ? እዋ፣ እዚ ኣቕሪብክዮ ዘለኺ ኣብ ውሽጥን ኣብ ደገን ዘሎ ኤርትራዊ ኩሉ ሓቢሩ ተወሃሂዱ ዓዱ ለውጢ ከንግስ ናይ ግድን እዩ። ንስኺ እንተዘይትሓትኒ ነይርኪ እውን ኣነ እውን ኣይ ቲንክ ብዛዕባኡስ ምተዛረብና ነይርና። ሕጂ እንታይ እዩ እቲ ኣብ ደገ ዘሎ ኤርትራዊ ነቲ ኣብ ውሽጢ ዘሎ ኤርትራዊ ክተኣሳሰር፣ ክደጋገፍ፣ ብንዋት፣ ብገንዘብ፣ ብሞራል፣ ኩሉ ምሉ ማለት እዩ። ሓደ ክንሪኦ ዘለና ነገር እንታይ እዩ? ህዝቢ ኤርትራ ካብ ኢሳያስን ናቱ ሰዓብትን ወፃኢ ዝፈልጡን ዝተማሃሩን ከመሓድሩ ዝኽእሉ፣ ክኣልዩ ዝኽእሉ፣ ከማኽሩ ዝኽእሉ ምሁራት፣ ሊቃውንቲ ኣለውዎ። ኤርትራ ኣዝያ ብዙሕ ጸጋታት ዘለዋ ዓዲ እያ። ስለዚ ህዝብና ሓድነቱ ኣጥሚሩ፣ ሓድነቱ ኣትሪሩ ነዚ ዘሎ ስርዓት ኣብ ምቕያር ዓቢ ተራ ክጻወት እዋኑ ዝጠልቦ ጉዳይ እዩ። እዚ እንታይ እዩ? ከምቲ ኩሉ ግዜ ካብ ሓንቲ በትሪ ክልተ ሰለስተ በትሪ ብሓንሳብ ክትሰብረን ይሸግረኻ ወይ ድማ ትረት ትውስኻ። ሕጂ እቲ ህዝቢ ከዓ ከምኡ ኢሉ እንተዘይተሓቋቂፉ ነንበይንኻ ኮይንካ በብወገንካ ኮይንካ ዝግበር ቃልሲ ብዙሕ ውፅኢት ክገብር ኣይኽእልን እዩ። ውፅኢት እንተምፂኡ እውን ኣብ ዝተናውሐ ግዜ እዩ ክኸውን። ስለዚ ነዚ ኣብ ግምት ኣእቲና ህዝቢ ኤርትራ ለባም ህዝቢ እዩ፣ ታሪኹ ዝፈልጥ ህዝቢ እዩ፣ ታሪኹ ዝምርምር ህዝቢ እዩ። ኣነ ወይ ንሕና ክንሕብሮ ማለት ኣይኮነን፣ ግን ከም መዘኻኸሪ። ስለዚ ነዚ እንተ ደኣ ጌርና ከዓ ሓንቲ ኣብ ቀርኒ ኣፍሪቃ ትስፉ መጻኢ፣ ጽቡቕ ጉርብትና ዘለዋ፣ ጽቡቕ መነባብሮ ዘለዋ ሃገር ብምምስራት ኣይክንቅጦብን ኢና። What would he ask to Westerners, for instance, Europeans? እቶም ጸሎት ኣካላት ወንስኻትኩም ጋዜጠኛታት፣ ናይ ታሪክ ክኢላታት ብዛዕባ ኤርትራ ትጽሕፉ፣ ትምድሩ፣ ኩልኻትኩም በቃ ንህዝቢ ኤርትራ ትገብሩ ዘለኹም፣ ብፍላይ ንስደተኛታት ኤርትራውያን ትገብሩ ዘለኹም ምትብባር ኣዚና ኢና ነመስግን። ካብኡ ሓሊፉ ግን ነቲ ኤርትራዊ ኣብኡ እውን ጽቡቕ ንኽነብርን ካብኡ ሓሊፉ እውን ናብ ዓዱ ኣበርክቶ ንኽገብር ክተተባብዕዎ። እቲ ቀንዲ ግን ነቲ ትርግታ ልቢ ናይ ህዝቢ ኤርትራ፣ ነቲ ሃረርታ ናይ ህዝቢ ኤርትራ ክትሰምዕዎ፣ እንተ ደኣ ፖለቲከኛታት ኮይንኩም ንመንግስትኹም ጸቕጢ ንኽገብር ክትጉስጉሱ፣ እንተ ደኣ ጋዜጠኛታትን ወይ ድማ ተራ ዜጋታትን ኮይንኩም ድማ ነቶም ናታትኩም ሓለፍቲ፣ ሰነተራት ድዩ ዋላ ካልኦት ናይ ባይቶ ኣባላት ብዛዕባ ጉዳይ ኤርትራ ከተረድእዎም፣ ህዝቢ ኤርትራ ከመይ ዝኣምሰለ ጸገም ከም ዘሎ ክተብርህሎም እሞ ገይሮም ድማ እቲ ሓገዝ ነቲ መንግስቲ ኤርትራ ዝህብዎ ሓገዛት ደው ከብሉ፣ ንመንግስቲ ኤርትራ ኣብ ኩሉ ኣጋጣሚታት ጸቕጢ ክገብሩሉን ብኡ ኣቢሉ ድማ እቲ ንደልዮ ዘለና ለውጢ ኣብ ምምጻእ እጃሞም ከበርክቱን ክተዘኻኽሩልና ንላቦ። መጨረሻ ዕላል። ኦኬ፣ ሓንቲ ጆክ እንታይ ክነግረካ? ያ፣ ሓደ ሰራሕ ጫማ ኣዝዩ ንፉዕ ሰራሕ ጫማ እዩ። ክሊንተን ከይተረፈ ካብ ኣሜሪካ መጺኡ ጫማ ስርሓለይ ዝብሎ ነይሩ። ሶ፣ ነዚ ዘስተውዓለ ኢሳያስ ኣፈወርቂ ሓደ መዓልቲ ናብዚ ሰራሕ ጫማ ይኸይድ እሞ፣ እምባእ፣ ኣዝዩ ንኡድ ዝኾነ፣ ጽቡቕ ዝኾነ ጫማ ኢኻ ትሰርሕ ኢሉ ይዛረቦ። እንተኾነ ግን እታ ዘረባ ኣብዚኣ ተወዲኣ እያ ዝኸይድ ኢሳያስ። ብድሕሪ እዚ እቲ ስራሕ ጫማ በቃ ከመይ ዝኣምሰለ ጽቡቕ ጫማ ሰሪሑ ናብ ኢሳያስ ንገጸ በረከት ኢሉ ክህቦ ይኸይድ እሞ ኢሳያስ ትቕብል ኣቢሉ፣ "ህዋእ፣ እዚ ደኣ ከመይ ዝኣምሰለ ጫማ፣ ጽቡቕ፣ ኣዝዩ ጽቡቕ ጫማ፣ እንተኾነ ግን ቁጽሪ ጫማይሲ ከመይ ጌርካ ፈሊጥካዮ፣ መን ነገረካ?" በሎ እሞ ሰራሒ ጫማ ድማ፣ "እዋእ፣ ጎይታና፣ 23 ዓመት ዝኣክል ረጊጽኩምና ደኣ ቁጽሪ ጫማኹም ኣይኮነንሲ ካልእ እኳ ንፈልጥ" በሎ ይበሃል። እዚ እናተባህለ እዩ ሎሚ ኣብ ኣስመራ ዝዕለል ወይ ዝውረ ዘሎ እሞ ኣዚና ኢና ነመስግነኩም ስለቲ ተገዲስኩም ምሳና ቃለ መሕተት ምግባርኩም። ኣብ መጨረሻ ግን እንተ ደኣ ክኢልኪ ፌሩዝ ወይ ካልኦት እታ ማማ ተሓመናላ ትብል ደርፊ ከተስምዑና ኣዝዩ ደስ ምበለና። የቐንየልና። ኦኬ። Thanks very much. Okay, thank you very much. ብጣዕሚ ነመስግነኩም። ካልእ ግዜ ንጹር ነጥብታት ሒዝና ክንቅጽሎ ንኽእል ኢና ይብሎም ኣለኹ። ንሕጂ ግን ብጣዕሚ የመስግነኩም ብሽም ኩላቶም ኣብዚ ዘለዉ። Thank you. ዝኸበርኩም ተኸታተልቲ፣ ቃለ መጠይቕ ምስ ዓርቢ ሓርነት ካብ ኣስመራ በዚ ዛዚምና ኣለና። ኣንቱም የሕዋት ማማ እምበር ሓሚማ፣ ኣንቱም የሕዋት ማማየይ ሓሚማ፣ ምእራም ኢልኩማ ዶ ካብ መን ይጸገማ? ውሽጢ ውሽጢ ቃንዛ ጠቐር ዝኽደና። በቃ በቃ ማማስ ነይ ጣዕማ። ተስፋ ኣቒሂሙ ካብ ተካል ውለዳ፣ ቦኽርን ቦኽርን መሓዛ ይኹን ካብ ማሕዘላ ምእናጢሩ ደቃ። ጠዋር ኣልቦ በይና ናቱ ይፍዋ በቃ። ንሕናኸ፣ ንሕናኸ፣ ንሕና ደለይቲ ፍትሒ፣ ደለይቲ ሰላም፣ ንፍውሳ ዶሎና፣ ንውስኸላ ሕማም። ኣንቱም የሕዋት ማማ ተሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ወገነይ ወገንካ ጨንጠር ምስ ወለደ፣ ቁስላዩ ዝጉዳእ ዳሕራይ ዝገደደ። ዕዳጋ ኸሲላት ጭርጭር ዓበደ፣ ይዘንብ ዶ ኮይኑ ኩሉ ዝነጎደ። ሓይልና ጥምረት እዩ ተሳኒና ንዕየ። ኣንቱም የሕዋት ማማ ተሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ስለዚ ንሕና ደለይቲ ፍትሒ ወለዶ ቀደም ወለዶ ሎሚ፣ ንኽሕሳ ዶ ልባ ነረስርሳ፣ ንኣልዮ ዶ ሓዘን ዘሎ ከርሳ፣ ንላዘብ ዶ መሊሱ ኸይብሳ። ማማ ትሕመም ንፈውሶ ፍልም፣ ማማ ትሕመም ከይገድድ ጸገማ። እኽኽታን ንብዓትን ኣስዒቡላ ሕማም፣ ሕጅስ ተመኒዋ በዚሑ ምጽማም። ንብዓታ ሓቢስና ስሊኣ ንቋንዛ፣ ዝተረፈ ይትረፍ ዋኒና ንሓዞ። ፈውሳ ነጊርናዩ ኣይንነውሕ ጉዕዞ። ኣንቱም የሕዋት ማማ ተሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ፈሊጥና ኣይንዕወር የእዛና የጽመማ፣ ነዊሑ መዘዙ ማማና እንተኽቲማ። ተዘይተበጊስና ቦኽርን ሕሳስ። የሕዋት ማማ ተሕመና ኣላ ማማየ፣ ኣንቱም የሕዋት ማማ ትሞተና ኣላ ማማ። እኽኽታን ንብዓትን ኣስዒቡላ ሕማም፣ ሕጅስ ታመኒዋ በዚሑ ምጽማም። ንብዓታ ሓቢስና ሰሊቓ ንቋንዞ፣ ዝተረፈ ይትረፍ ዋኒና ንሓዞ። ፈውሳ ናቢናዮ ኣይንንውሕ ጉዕዞ፣ ኣንቱም የሕዋት ማማ ተሕመና ኣላ ማማየ፣ ኣንቱም የሕዋት ማማ ትሞተና ኣላ ማማ። ፈሊጥና ኣይንዕወር የእዛና የጽመማ፣ ነዊሑ መዘዙ ማማና ተኽቲማ። ተዘይተበጊስና ፍቕርን ሕሳስ ልብን ማማ ሓውያ ማለት ኣበድን ኣበድን ኣበድን፣ ማማ ሓውያ ማለት ኣበድን ኣበድን ኣበድን። ኣንቱም የሕዋት ማማ ተሕመና ኣላ ማማየ፣ ኣንቱም የሕዋት ማማ ትሞተና ኣላ ማማ፣ ኣንቱም የሕዋት ማማ ተሕመና ኣላ ማማየ፣ ኣንቱም የሕዋት ማማ ትሞተና ኣላ ማማ፣ ኣንቱም የሕዋት ማማ ተሕመና ኣላ ማማየ፣ ኣንቱም የሕዋት ማማ ትሞተና ኣላ ማማ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ቀጺልና ኤዲ ተስፋይ ምስቲ ሰሙናዊ ዘምጽኣልና ትሕዝቶ፣ ብጣዕሚ ልዙብ ዝኾነ ግጥምታትን ናቱ ርእይቶታትን ሒዝልና ቀሪቡ ኣሎ እሞኒ ናብኡ ክሰጋግሮ። Hi, thank you for tuning in once again to Forum Radio, to my segment, and yeah, thank you for joining me once again. I'd like to talk to you about the dilemma of hopelessness, because I've noticed when people see the dramatic images of Eritrean refugees on the other side of the English Channel, such as Calais, when people hear the situation of human trafficking in the Sinai or the deaths at sea on the Mediterranean, when they see the statistics of the epic exodus across the borders to Sudan and Ethiopia, people may think that Eritreans are the most desperate people on earth. I can understand how many might conclude that taking such risk is born out of hopelessness. But I beg to differ. Hopelessness can't propel a 16-year-old to defy bullets and push them in search of a better future. Hopelessness can't become a life raft that keeps a little 11-year-old boy afloat across a sea of death that engulfs all life around it. Hopelessness doesn't heal the wounds inflicted on body and soul at the hands of merciless traffickers for whom the person is a mere commodity, whole or in parts. Hopelessness doesn't allow you to cobble a few borrowed words in a foreign language and help you make a living for yourself and for your family. Hopelessness doesn't make you become the source of hope and inspiration for the world, and inspiring is what is said about the Eritreans. Every time anyone bothers to see what we really are made of, I read the Eritrean Revolution was a beacon to all the underdogs in the world, the diaspora communities and the steadfast people back home are always acclaimed for their virtues. Look, I am not blinded as to not see the mega, major obstacles put by the regime in Eritrea preventing the people from attaining their goals. But true to their rich in hope nature, people are finding ways of surmounting that obstacle. Unfortunately, not every solution is a solution, and so our people keep searching, and it won't be long before we see the fruits of that search. One day, soon, the final destination of that arduous journey will end when we arrive home, safe. Where there is hope, there will always be Eritreans. Let me conclude with a short poem by the American poet Emily Dickinson. Hope is a thing with feathers that perches in the soul and sings the tune without the words and never stops at all. And the sweetest in the gale is heard, and sore must be the storm that could abash the little bird that kept so many warm. I've heard it in the chillest land and on the strangest sea, yet never in extremity it asks a crumb of me. ድምፂ መድረኽ ኤርትራውያን መደብ መንእሰያት እዩ። ዝኸበርኩም ተኸታተልቲ፣ ናይ ሎሚ መደብና በዚ ዛዚምና ኣለና። ቅድሚ ምኻድና ግን ቁፅሪ ቴሌፎንና ክንህበኩም፣ 0044 79 33 06 45 01 ደዊልኩም ርእይቶኹም ትህብሉ፣ ኣርእስቲ ሒዝኩም መፂኹም እውን ትዝትይሉ፣ ከምኡ እውን ሰላምታ ናብ ቤተሰብኩም ክትሕልፉሉ ትኽእሉ መዳይ እሞኒ ደሃይኩም ኣይጥፍኣና። ስለዚ ስጋብ ዝመፅእ ዘሎ ሰሙን ንራኸብ። ልዋም ቅነ። ቻው። በሃልዩ ኪድንዶን ጽናሕን ባዕሉ እንዲ ዝመጽእ ዝሎምን ጽባሕን። ግዜ ዶ በሃልዩ ኪድንዶን ጽናሕን ባዕሉ እንዲ ዝመጽእ ዝሎምን ጽባሕን። ዛንታ ትማሊ ግን መሪርን ነዊሕን ኣእላፍ ዝወሰደ ሓፂርን ነዊሕን ጸሊምን ቀይሕን ታሪኽ እንተዝብላ ሓጣቕን ጠላሕን ንመን ምተማዕቶ ታሪኽ ተዝሕንሕን ታሪኽ ተዝሕንሕን። እዋ ተዝሕንሕን ተዝፈዲ ሕነ ብርዕን ወረቐትን መዳፍዕ ምኾነ ቀለም ጥይት ኮይኑ ናብ መን ምቐነነ ይፈልጥ እዩ ኩሉ ግዜ ዘይዳነ መን ከም ዝደንደነ መን ከም ዘይደነነ ቋሕ ዝበለ ዓሳ ሰለም ዝኾነነ መዛሪሙን ርስቱን ፍጹም ዘይዛነ። ድሕሪት ገጽኩም እሞ ዘመን ተመለሱ ጽላል ቀይሕ ባሕሪ ተኸሲሱ ካብቲ ፍርዲ ትኽስብ ኢሱ ትም ዘይበልካ ኢሎሞ ሽላን መሓንበሱ ትም ዘይበለ ዶብ እናተሓሱ ሕሱም ግሲ ስግንቲ ለፈልሱ ናይ እምባኹም ዓሳ ሰብ ነኺሱ ጓሳ ዓሳ ስላዕ ግድን ኢሱ ከምኡ ኸውን ዓሳ ምስ ደቀሱ ከምኡ ኢልናዮም ዓሳ ምስ ደቀሱ ታዚ ግዜ ታዚ ግዜ ታዚ ግዜ ታዚ ግዜ ኣጽዲቖሞ ሰምዓ ብዘይብሉ ተፈሪድና ጠበቓ ብዘይብሉ ተፈሪድና ንእምባና ክንሕሉ ተፈሪድና ባሕርና ክንሕሉ ተገዲድና ደምና ክንክዕወሉ ተሰርቂ ሓመዱ ክንመልሰሉ ግዜ ደኣ ይድገም ከይብሉ። ግዜ ዶ በሃልዩ ኪድንዶን ጽናሕን ባዕሉ እንዲ ዝመጽእ ዝሎምን ጽባሕን ግዜ ዶ በሃልዩ ኪድንዶን ጽናሕን ባዕሉ እንዲ ዝመጽእ ዝሎምን ጽባሕን ዛንታ ትማሊ ግን መሪርን ነዊሕን ኣእላፍ ዝወሰደ ሓፂርን ነዊሕን ጸሊምን ቀይሕን ታሪኽ እንተዝብሎ ሓጠቕን ጠላሕን ንመን መተማዕቶ ታሪኽ ተዝሕንሕን ታሪኽ ተዝሕንሕን። ስናዕ ቆቢዕ ሰፍዮም ባዕሎም ዝምረቑ ቁኑዕ ፍትሒ ጐስዮም ፍርዲ ዝናፍቑ ኪዳይ ንብሎን ጽናሕ ክመጽእ እዩ ግዜ እዝንና ክትሰምዕ ናይ ታሪኽ ኑዛዜ ጽኑዕ ምስ ሰዓረ እዋን ፍለ ፍለ መን ጸምበለሊሉ መን ከም ዝጣሓለ ቅስን ይፈልጥን ቁኑዕ ዝበደለ። ናቶም ንባት ሓርገጽ ናትና ንባት ኣሳ ምድረ ባሕሪ ኣለዋ ጽኑዕ ጓሳ ኣጋር ዓመት ዘየወሳውሳ እወ ንባት ኣሳ ክፈትር እዩ ማዕበል ደም ሓርነት ዝተነጽጎ ጸበል ክሰግሮ እዩ ዝዘበነ ገበል። ሰላም ኢልና ዘመን ዘላገጹ ንንተንህውከት ግን ክዕንቅጹ ጽባሕ ቆጺርናዮም ሎም መጹ ጽባሕ ተንቖጽሮም ሎም መጹ። ታዚ ግዜ፣ ታዚ ግዜ፣ ታዚ ግዜ፣ ታዚ ግዜ ኣጽዲቖሞ ሰማዓ ብዘይብሉ፣ ተፈሪድና ጠበቓ ብዘይብሉ፣ ተፈሪድና ንባና ክንሕሉ፣ ተፈሪድና ባሕርና ክንሕሉ፣ ተገዲድና ደምና ክንክዕወሉ፣ ተሰርቂ ሓመዱ ክንመልሰሉ፣ ግዜ ደኣ ይድገም ከይህሉ። ዘይረንባ ትንብዓት ዓሳ፣ ምስቲ ማዕበል ተሓዊሱ ዝፈጠሮ ማዕበል፣ ማዕበል ሓቂ ኩሉ ጸገም ተሓሒሱ፣ ከምቲ ቀደም ኩሉ ዝሰገሮ ክስዕር እዩ ዝሰዓሪ፣ ምድርን ገማግማን ክዕቅባ ዋሒሉ ኣሎ ወዲ ባሕሪ። ኣስተውዕል መንእሰይ ኣለኹ በል፣ ክስገር እዩ ዝዘበነ ገበል። ንሶም ናይ ሓርገጽ ናትና ንብዓት ዓሳ፣ ክስዕር እዩ ምድሪ ተባዕ ጓሳ። ናዚ ግዜ፣ ናዚ ግዜ፣ ናዚ ግዜ፣ ናዚ ግዜ። ዘይረአ ንባት ንብዓት ዓሳ፣ ምስቲ ባሕሪ ተሓዊሱ ዝፈጠሮ ማዕበል፣ ማዕበል ሓቂ ኩሉ ጸገም ተሓሒሱ፣ ከምቲ ቀደም ኩሉ ዝሰገሮ ክስዕር እዩ ዝሰዓሪ፣ ምድርን ገማግማን ክዕቅባ ዋሒሉ ኣሎ ወዲ ባሕሪ። ኣስተውዕል መንእሰይ ኣለኹ በል፣ ትድሕሮ እምበር ዝዘበነ ገበል። ነቶም ናይ ሓርገጽ ናትና ንብዓት ዓሳ፣ ክስዕር እዩ ምድሪ ጽኑዕ ጓሳ። ታዚ ግዜ፣ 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 ታዚ ግዜ።